BBC ትግርኛ ዜናን ወናው ሐብሪታን ሒዙ ሕጂ ይጅምራሎ ዘኸበርኩም ሰማዕትና ንፈነውና ኽትከታተሉ ብኽብሪ ንዕድመኩም تعني هبلناز خبركم سمعتنا نلوم يبزلونا مدبات عبقالة كفال تقرأي عقلقلو تليفون كامز جمرة إتيو تلكم حبيرون አብ አላማጣ ሙሉ ሙሉ ጀምርናልና አብ ዳንሻ ተርካን ሁመራ ማይካድራ ሽራሮን ማይጸብሩን ከአብ ኸፊል ጀምርናልና ኤርትራ አምግታ አለበዳ HIV ይዕወታል ኾይላ አብ አዲስ አበባ በተደጋጋሚ ተደርበዩነ ተኩቲ ዝርከብሉ ዘለው ምክንያትን ታዩ ደጋግማለሁ አው ወይ ደጋግማለሁ ናይ ሰብን ናይ ተሽከርከርትን ፈንጂ ንዓው ዶክናት መነጽርን ካለውቱን ብዙሓት አጽዋራት ይልኩምለው ሕብራት ሀገራት ናብ ትግራይ ሰብአው ሓገዝ ከብጽሕ ምስ መንግስቲ ኢትዮጵያ ተሰማሚዒሉ ዝብልን ካለንም ስሓጸርተ ዜናታት ዝዕለት ከለውና እዩ ንምክተታልኩም ንዕድም ብሰንክቲ ኣብ ክልል ትግራይ 4 ሕዳር ዝጀመረ ኩናት ኣብ ተኸልል ኣገልግሎት ኤሌክትሪክን መስመር ቴሌፎንን ከም ዝተቋረፀ ዝስከር ኮይኑ ኢትዮ ቴሌኮም ኣብ ገለ ክፋል ተኸልል ኣገልግሎት ቴሌፎን ከም ዝጀመረ ሎሚ ንBBC ገሊጹ ኣሎ ኢትዮ ቴሌኮም ኣብ ትሕቲ ቅርፂ መስመራት ቴሌፎን ዘጋጠመ ዕንወት ከም ዝፀገነን ኣብ ምፅጋን ከም ዘሎን እዩ ዝሕብር ፍጻሚ ስራሕ ኢትዮ ቴሌኮም ወይዘሪት ፍረህይወት ታምሩ ኣብ ከም በዓል ኣላማጣ ኣገልግሎት ኢትዮ ቴሌኮም ሙሉእ ንሙሉእ ከም ዝጀመረ ምስ ቢቢሲ ኣብ ዝገበረቶ ቃለ መሕተት ገሊጻ ሕዚ ጽገናታት ንገብር ኣለና ኣብ ኣላማጣ ሙሉእ ንሙሉእ ጀሚርና ኣለና ኣብ ዳንሻ ተርካን ሁመራ ማይካድራ ሽራሮን ማይጸብርን ከዓ ብኸፊል ጀሚርና ኣለና ብኸፊል ክንጅምር ዝተገደድናሉ ምክንያት ኣብቲ ከባቢ መስመር ኤሌክትሪክ ገና ስለ ዘይተጀመረ ብተተካኢ ጸዓት ኢና ንጥቀም ዘለና እዚ ተተካኢ ጸዓት ዝብሎ ዘለኹ ፀሓያዊ ጸዓት ኮይኑ ብፀሓያዊ ጸዓት ኢና ብኸፊል ኣጀሚርና እየ ዘለና ኣብ ካልእ ቦታታት ከዓ ጽገናታት ጀሚርና ኣለና እንተኾነ ቀረብ ሓይሊ ኤሌክትሪክ ስለ ዘድልየና ንስ ሓይሊ ኤሌክትሪክ ኢትዮጵያ እናተዘራረብና ኣብ ምስራሕ ንርከብ ካብዚ ብተወሳኺ ኣብ ዝተረፉ ክፋላት ትግራይ ኣገልግሎት ቴሌፎንን መስመር ኤሌክትሪክን ንምጅማር ምስ ሓይሊ ኤሌክትሪክ ኢትዮጵያ ብምዃን በቲ ኩናት ዝዓነው ትሕተ ቅርፂ ንምፅጋን ብሓባር ይሰርሑ ከም ዘለው ፈፃሚት ስራሕ ኢትዮ ቴሌኮም ወይዘሪት ፍረህይወት ታምሩ ንቢቢሲ ሓቢራ ፈፃሚት ስራሕ ኢትዮ ቴሌኮም ወይዘሪት ፍረህይወት ታምሩ ኣብ መላእ ትግራይ ኣብ ሓፂር ግዜ ኣገልግሎት ቴሌፎን ንምጅማር ኣበርቲዖም ይሰርሑ ከም ዘለው እውን ገሊፃ አመንጎ መራህቲ ትግራይን መንግስቲ ኢትዮጵያን ብዝተላዓለ ኩናት ኣብ ተኸልል በአሽሓት ሰባት ካብ ቤት ንብረቶም ከም ዝተፈናቀሉን በአሰርተታት አሽሓት ዝቆጸሩ ድማ ናብ ጉርቤት ሃገር ሱዳን ከም ዝተሰደዱን ይፍለጥ ሕብራት ሃገራት ናብ ተቀዲሞም አስታት 100,000 ስደተኛታት ዝነበሩዋ ክልል ትግራይ ሰብአዊ ሓገዛት ከበርክቱ መገዲ ከም ዘይተኸፈተሎም ክገልጹ ጸኒሖም እዮም ሎሚ ግን ምስ መንግስቲ ኢትዮጵያ ኣብ ሓደ ስምምዕ ከም ዝበጽሑ ተገሊጹሎ ሃብቶም ወልድ ዮሃንስ ከቐርቦ እዩ ውድብ ሕብራት ሃገራት ኣብታን ኣስታት ሓደ ወርሒ ኩናት ዝካየደላ ዘሎ ክልል ትግራይ ሰብኣዊ ሓገዝ ከብፅሕ ምስ መንግስቲ ኢትዮጵያ ከም ዝተሰማምዐ ኣፍሊጡ ኣብታ ክልል ሚልዮናት ምግብን መድሃኒትን ወዲኦም ንሓደጋ ሞት ከም ዝተቓልዑ ትካላት ሰብኣዊ ሓገዛት ይገልጹ ኣለዉ ወሃብ ቃል ውድብ ሕብራት ሃገራት ሳቪያኖ ኣብሩ ንኣሶሽትድ ፕረስ ከም ዝተዘረቦ ካብ ሎሚ ጀሚሩ ዳሃሳስ ክካየድ ክጅመር እዩ ብመሰረት ዝስምዕ ሕብራት ሃገራት ናብቶም ኣብቲ ክልል ዝርከቡ ሓገዝ ዘድልዮም ሰባት ብዘይዝኾነ ዕንቅፋት ክበፅሕ ክኽእል እዩ ወሃብ ቃል ውድብ ሕብራት ሃገራት ሳቪያኖ ኣብሩ ካብ ሎሚ ረብዕ ጀሚሮም ብቐዳምነት እንታይ እዩ ዘድሊ ዘጽንዕ ጉጅለ ከም ዝሰዱ ገሊጹ ኣብቲ ክልል ብኣማይታ ሸሓት ዝቕጸሩ ሰባት ብሰንኪቲ ኩናት ካብ ቤት ንብረቶም ዝተመዛበሉ ኮይኖም ልዕሊ 45,000 ድማ ናብ ሱዳን ተሰዲዶም ኣለዉ ኣስታት 100,000 ኤርትራውያን ስደተኛታት እውን ኣብታ ክልል ኣብ 4 መዓስከራት ብዘይ ምግብን ጸጥታን ውሕስነትን ኣብ ሕማቅ ኩነታት ከም ዝርከቡ እዩ ዝፍለጥ ብሰንኪቲ ኩናት ብኣማየት ዝቕጸሩ ህይወቶም ስኢኖም ከም ዝኾኑ እውን ይዝረብ ቀዳሚ ሚኒስትር ኣብዪ ኣሕመድ መቐለ ተቆጻጺርና ኢና እቲ ኩናት ድማ ኣብቂዑ እኳ እንተበለ መራሕቲ እቲ ክልል ግን ዛጊት ነቲ ወራሪ ዝብሉ ሓይሊ ንምምካት ይዋግኡ ከም ዘለዉ እዮም ዝዛረቡ እንተኾነ ኣብቲ ክልል ኩሎም መስመራት ርክብ ተዓፂኦም ስለ ዘለዉ እንታይ ይግበር ከም ዘለዎ ዝፍለጥ ነገር የለን ውድብ ሕብራት ሃገራት ምስ መንግስቲ ኢትዮጵያ ናይ ሓባር ጉጅለ ሎጂስቲክስ ከም ዘቆመ ሮይተርስ ጠቒሱ ኣሎ ብወገን መንግስቲ ኢትዮጵያ ግን ብዛዕባ ዝስምዕ ዝተዋሃበ ወግዓዊ ሓበሬታ የለን
لومي معلتي اب كتما اديس ابابا كفله كتما بولي وردا حد غا نتاغوي كم زغاتم بوليس تا كتما غليتو بعلميا ركب حزبي بوليس كتما اديس ابابا كوماندر فاسيكاو فنتان بي بي سي خمز حبرو اتنتاغوي اب سبن نبرتن حد غا يوردن يلو غحف ابز كوبل باغوني اب حدش جماعات يوس ترغبه فنجي قلعت بزهاب وحبريتا بوليس سب مويا ممكن فنجي كمصب مغبار تم سب مويا الناس روحو ابز نبرو لوغان هاندبت بزي تفلت مخنيات تفنجرو اب قرب ابز ركب ጋራጅ ንዝነበረ ሓደ ውልቀ ሰብ ንሽተይ መውላት ጽይብሉ ናይ ቀዳማይ ረዲት ሕክምና ረኺቡ ናብጎዙ ተመሊስሎ ካብዚ ወጻይ ኣብዚ ክፍለ ከተማ ወረዳ 6 ጉርድሾላ ወይ ድማ ቅዱስ ያረድ ሆስፒታል ተባሂሎ ኣብዚ ፍለጥ ከባቢ ኣብ ጥቓ ኣብ ህንጸት ዝርከብ ገዛ ኣብ ውጭ ተኽሊ ኣብ ቆጽሊ ብፕላስቲክ ተጠቕሊሉ ዝተረኽበ ኣረጊት ፈንጂ ነይሩ ንሱውን ብሱብ ማያ ከምዚ ላዓል ተገይሩሎ ስለዚ እቲ ኩነታት ከመይ ነይሩ መን ኣቐሚጥዎ ንዝብል መርመራ ይግበራሎ ዛጊት በቲ ጉዳይ ተጠርጢሩ ኣብ ቁፅፅር ዝኣተወሰብ ድማ የለን ما كمزي عين التريوتات بتدقاقا ميركو خمزلو زقلس كوماندر فاسيكاو ابتختما تبق فتشا بمهلو انا تدربي ويركو خمزلو تزاريبو يدقاقا مالو بزح هاتسوار ناي كونات يتحزيو ناي سبن ناي تشكر كرتن فنجي ناي عودو كونات منتصرن كالوتن بزح هاتسوارات يركو بلو مغنياتو انتاي كمزخوني فلاتيو هزبي كوزتر ناقبري اكلات ستا قطر الليتن فتشا ناكايدو بتعام حيال ناي هزبي حاجز مكوزار سلزلو حادقان مورات زيت عم كونات سلزيلي بب كبابي ابزل لم اكب غحاف يدربي ولو كان مخنيات يقولوا كبرات سمعتنا حزد ما حد صرت زينات تزعلت كسمعكم تكال سدتنيات حبرات هاجرات ني ايرترا يصلمالو كبل مينستر زينا اتو يمانا غبر مسكل كسيسو نسو اب تويتر ابزهابو مغلصي يو ان اتش سي ار نستوهبو حلفنت بمتقام انصار ايرترا استراتيجيكاوي مغحغوا حزبي ككايد انحيلو اتي تكال تمالب زوصو مغلصي غلا كابتو ماب تيغراي ابزركب معسكرات تعقيبو مصنحو ايرترا وين سدتنيات بحايلين اب ايرترا توسيدوم زبل صبصاب كم زبصحو حبيرو نيرو كونغرس امريكا صباح حموس 3 تحساس كلتا شحن 20 اب تيغراي ككايد بزعبا زقني كوينات زملكتو مرتعوتات كسمع مخون تفليتو ابتي بحدن اس كوميتي غدايت سباوي مسلات افريكا زمرح مغابايا كلتا ايتيوبياويان مويا وحبريتا كقربو يوم علم لخه محبره سمهورات تيغراي نتتابغسو بمن اد نتولد تي تيغراي قدامنت زي مهابو جن نقيفولو فلوت بهلاوي مراحي عندي كفال حزب اورومو نسراويت حارنت اورومو استبهال عتق غجله صلاي حزب بمبال كونينو ابا قدام حبرسب بورنا زخونه كورا جارسو اتعتق غجله سلاماوي ان يقتل بمهلاو حزب انصارو كل على اللويلو سراويت ايتيوبيا ابز حلف سمون نت غجله نمتقع دوب كينيا سغيرو منبارو يذكر ቻይና ኣብ ትግራይ ሰርሑ ዝነበሩ 630 ዜጋታታ ካብቲ ክልል ከም ዘውፀት ሓደ ፍሉጥ ደጋፊ መንግስቲ መርበብ ሓብሬታ ገሊጹ ሓይልታት መንግስቲ ኢትዮጵያ ኣብ ልዕሊ ሓደ ቻይና ተመውሎ ፋብሪካ ሽኮርን ሲቪላውያን ዝነበሩ ቦታታትን ከም ዝደብደቡ እቲ ጸብጻብ ተቐይሱ ቀዳማይ ሚኒስተር ኣብይ ኣሕመድ ዝተኻየደ ደብዳብ ንሲቪላውያን ዕላማ ዝገበረ ኮነድ ኳን ተበለ መራሕቲ ትግራይ ግን ሰላማውያን ሰባት ከም ዝተቃተሉ እዮም ዝኸሱ ኣብ ግብፂ ዝውሰድ ዘሎ ናይ ሞት መቕፃዕቲ ዘሰቅቕ ምዃኑ ተሓላቂ መስላት ኣምነስቲ ኢንተርናሽናል ነቒፉ ኣብ ዝሓለፈ ወርሒ ጥቅምትን ሕዳርን ጥራይ 57 ሰባት ከም ዝተረሸኑ እቲ ማሕበር ጠቒሱ ብውሕዱ 15 ካብቶም ምስ ፖለቲካዊ ናዕቢ ብዝተሓዝ ንሞት ዝተፈርዱ ምዃኖም እውን ሓቢሩ ውድብ ጥዕና ዓለም ብምኽንያት ትማሊ ዝተኸበረ ዓለማዊ መዓልቲ ኤድስ ኣብ ዘውፅኦ መግለፂ ምስ ኮቪድ-19 ተተሓሒዙ ቁፅሪ ብኤችኣይቪ ዝልከፉን ዝሞቱን ዘለዉ ሰባት ክውስኽ ከም ዝኽእል ገሊጹ ኣሎ ካሕሳይ ተወልደ ብርሃን ንመግለፂ ውድብ ጥዕና ዓለምን ህልው ኩነታት ዝርግሐ ኤችኣይቪ ኤድስ ኣብ ኤርትራን ዝምልከት መደብ ኣዳልዩ ኣሎ ውድብ ጥዕና ዓለም ትማሊ ኣብ ዘውፅኦ መግለፂ ኣብ 2019 ብደረጃ ዓለም ኣብ ደሞም ኤችኣይቪ ዘለዎም 38 ሚልዮን ሰባት ከም ዝነበሩ ይጠቅስ ካብዚኦም እቶም ኣስታት 33 ሚታዊ ጥራይ ሕክምናዊ ሓገዛት ከም ዝረኽቡ ውድብ ጥዕና ዓለም ገሊጹ ኣብ 2019 690,000 ሰባት ምስ ኤችኣይቪ ብዝተሓሓዝ ሕማማት ከም ዝሞቱን 1.7 ሚልዮን ሓደሽቲ ዝተለኽፉ ሰባት ከም ዝተረኽቡን ይፍለጥ ውድብ ጥዕና ዓለም ምስ ክስተት ኮቪድ-19 ዝሰዕበ እፅዋታት ሕሙማት ኤችኣይቪ
ሄፓታይትስ መድሃኒቶም በቃሊሉ ክራኽቡ ይጽጋሙ ከም ዝነበሩን በሰንክለ በዳ ኮሮና ቫይረስ ዝሰዓበ ቁጠባው ጸገማት መድሃኒት ክገዝኡ ይጽጋሙ ከም ዝነበሩን ኣመግለጺኡ ኣስፒሩን ክሳብ ሓምለ 2020 ኣብ ዝነበረ ጸብጻብ ሓደ መሰለስ ካብቶም መድሃኒት ዝወስዱ ዝነበሩ ሕሙማት ኤችኣይቪ ኤድስ መድሃኒቶም ክወስዱ ከም ዘይከኣሉ ብምግላጽ ውድብ ጥዕና ዓለም ዝገበሮ መጽናዕቲ እዚ ዘሎ ኩነታት ከም ዘለዎ እንተቐጺሉ ክሳብ መወዳእታ 2020 ኣብ ሃገራት ትሕተ ሰሃራ ቁፅሪ ብኤድስ ዝሞቱ ሰባት በፅፊ ክውስኽ ከም ዝኽእል የመልክት ኣብ ኤርትራ ሚኒስትሪ ጥዕና ሓላፊ ተሃዱ ምቁፃር ሕማም ኤድስን ብፆታዊ ርክብ ዝመሓላለፉ ሕማማትን ሲስተር ንግስት ተስፋ ሚካኤል ብምክንያት ዓለማዊ መዓልቲ ኤድስ ምስ ኣገልግሎት ዜና ኤርትራ ኣብ ዝገበረቶ ቃለ ምሕትት መልከፍቲ ኤች ኣይ ቪ ኣብ 2003 ናበስታት 4.3 ሚታዊት ደይቡ ምንባሩ ብምጥቃስ ኣብ 2016 ናብ ትሕቲ 1 ሚታዊት ከም ዝወረደ ኣብ 2019 ብዝተገብረ መፅናዕቲ ድማ ናብ ባዶ ነጥብ 37 ሚታዊት ከም ዘንቆልቆለ ኣብሪሃ ዓመታዊ ብወለንቶኦም መርመራ ናይ ዝገብሩ መንእስያት ቁፅሪ ልዕሊ 90,000 መብፅሑ ኣብሪሃ ሲስተር ንግስ ተስፋ ሚካኤል ኣብ ኤርትራ ንግዳያት ኤች ኣይ ቪ ኤድስ ዝውሃብ ናይ መናውሒ ዕድመ መድሃኒት ፀገም ከምዝየለ ምስቲ ቫይረስ ዝነብሩ 8900 ዜጋታት ብስሩዕ መድሃኒት ይወስዱ ምህላዎም ምስ ኣገልግሎት ዜና ኤርትራ ኣብ ዝገበረቶ ፃንሒ ተሓቢራ ብሪጣንያ ብፋይዘር ባዮኢንቴክ ዝፈረየ ክታበት ኮሮና ቫይረስ ካብ ዝመፅእ ሰሙን ጀሚሩ ብስፍሓት ኣብ ኣገልግሎት ክውዕል ፍቓድ ዝሃበት ናይ መጀመርታ ሃገር ኮይና ኣላ ኤጀንሲ ቁፅፅር ኣፋውስን ናውቲ ሓለዋ ጥዕና ነቲ ሃገር ከም ዘፍለጦ እቲ 95 ሚታዊት ካብ ኮቪድ-19 ክከላኸል ዝኽእል ክታበት ኣብ ዝቕፅል ሰሙን ብስፍሓት ናብ ረብሓ ክውዕል ውሕስ ምዃኑ ተረጋጊጹ ኣሎ ኣብ ዘርእስቲ ምስ ሃብቶም ወልዲ ዮሃንስ ሓፂር ዕናል ክነካይድ ኢና ሕሪ ሃይሉ እዚ ንመጀመርታ ንህዝቢ ክውሃብ ፍቓድ ረኺቡ ዘሎ ክታበት ኣብ ቀዳሞት መዓልትታት ነቶም ንሕማም ተቐላዕቲ ዝበሃሉ ክፋላት ሕብረተሰብ ብምኽታብ ከምዝጅመር እዩ ተገሊጹ ዘሎ ብሪጣንያ ቀዲማ ነዚ ክታበት ዘፍረየ ትካል 4,000,000 ብልቃጥ ክታበት ከፍርየላ እያ ኣዚዛ ነይራ ሃይሉ እዚ ክታበት ንነፍሲ ወከፍ ሰብ ከክልተ ብልቃጥ ስለ ዘድሊ ድማ ን20,000,000 ሰባት ዝኣክል ኣቐዲማ ኣዚዛ ኣላ ማለት እዩ እዚ ዓይነት ክታበት ኣብ ታሪክ እቲ ኣብ ሓፂር እዋን ካብ ክልሲ ሓሳብ ናብ ውፅኢታዊ ተግባር ዝሰገረ እዩ ኮይኑ ዘሎ ሚኒስትር ጥዕናት ሃገር ማት ሃንኮክ ሎሚ ንቢሲ ኣብ ዝሃቦ ቓል እዚ ስዕብ ኢሉ ነይሩ ሃይሉ ንነዊሕ ክንብሎ ዝፀናሕና እዩ ክታበት እንተተረኺቡ ኣብ 221 ኩሉ ነገር ናብ ንቡር ክምለስ እዩ ከምቲ ዝበልናዮ ድማ ሕዚ ነገራት ናብ ንቡር ክምለስ እዮም ካብ ዝመፅእ ሰሙን ጀሚርና ድማ እቲ መስርሕ ክታበት ክንጅምሮ ኢና ዓባይ ብሪጣንያ ነዚ ትጅምሮ ምህላዋ ድማ ኣዝዩ ሓበን ይስማዓኒ ነቲ ትካልን ንኩሎም ተመራምርትን ድማ ነመስግን ነቶም ተኣፋፊ ኩነታት ጥዕና ዘለዎም ሰባት ክነድሕኖም እንተኽኢልና ከዓ ኩላትና ናብ ንቡርን ናብቲ ንፈትዎ ነገርን ክንምለስ ንኽእል ኢና ሰብ ሞያ ብወገኖም ክታበት መሃብ ዋላ እንተተጀመረ ሰባት ግን ጥንቁቓት ክኾኑን ልብዒ እቲ ቫይረስ ንምግታእ ንዝወፁ መምርሕታት ከተግብሩ እዮም ዘተሓሳስቡ እዚ ማለት ከዓ ኣካላዊ ምርሕሓቕ ምትግባር መሸፈኒ ኣፍና ፍንጫን ምጥቃም ምልክታት ዝረኣዮም ሰባት ክምርመሩ ምግባርን ንነብሶም ክውሽቡ ምግባርን እቶም ኩሉ ሰብ ከተግብሮም ኣለዎ ዝብልዎ ዘለዉ እዩ ሃብቶም ፅቡቓ ለካሂሉ እዚ ሓድሽ ዓይነት ክታበት ኤምራን ዝበሃል ኮይኑ ንሰብነት ሰባት ብኸመይ ናይ ምክልኻል ዓቕሚ ክሃንፁን ንኮሮና ቫይረስ ክቃለሱን ከም ዘለዎም መልእኽቲ ዝሕልፍ እዩ እዚ ክታበት ቅድም ክብል ሰባት ክጥቀምሉ መረጋገፂ ኣይረኸበን ነይሩ እንተኾነ ዝተመርፁ ሰባት ጥራይ ውሽጢ ማእከል ምርምር ንፈተነ ክወስድዎ ፀኒሖም እዮም ሃይሉ እዚ ክታበት ዝውፅኢታዊ ንክኸውን ኣብ ኣሉታ 7 ዲግሪ ሰንቲግሬድ ወይ ድማ 158 ዲግሪ ፋራናይት ክዕቀብ ዘለዎ ኮይኑ ብተወሳኺ ብፍሉይ ንዕኡ ብዝተዳለወ ሳንዱቅ ጥራይ እዩ ካብን ናብን ክጓዓዝ ዝኽእል ካብ ዝተበገሰሉ ቦታ ናብቲ ዝድለ ምስ በፅሐ ድማ ክሳብ 5 መዓልትታት ጥራይ እዩ ኣብ መዝሓሊ ክፀንሕ ዝኽእል ሃይሉ ግርም ሃብቶም ሰብ ሞያ ጥዕና እዚ ክታበት እዚ ቀዳምነት እቶም ነቲ ቫይረስ ተቓላዕቲ ዝበሃሉ ክፋላት ሕብረተሰብ ክወሃብ ከም ዝኾነ እዮም ዝሕብሩ ብቐዳምነት ዝሰርዕዎም ከዓ ኣብ ማእኸላት መእለይ ሕሙማት ዝርከቡን ሰራሕተኛታትን ክኾኑ ከለዉ ካብኦም ብምቕፃል ዕድሚኦም ልዕሊ 80 ዓመት ዝኾኑ ከምኡውን ሰራሕተኛታት ትካላት ጥዕናን ማሕበራዊ ኣገልግሎታትን ክኾኑ ኣለዎም ይብሉ ሃይሉ ዓዲ እንግሊዝ ነዚ ክታበት ኣብ ህዝቢ ንክጅመር ሙሉእ ፍቓድ ምሃባ ንዓለም ሓደ ብስራት ዝሓዘለ ዜና ኮይኑ ብሕጂ እውን ከም በዓል ሞደርና ዝኣመሰሉ ሓደ ክታበት እውን ኣብ ቀረባ ግዜ ሙሉእ ፍቓድ ረኺቡ ናብ ህዝቢ ክዝርጋሕ ኣብ ተስፋ ዘሎ ዓይነት ክታበት እዩ ዓዲ እንግሊዝ ኣብዚ ናይ ሓመቐትን ድሮ ካብ ሞደርና እውን 7,000,000 ብልቃት ኣቐዲማ ዕርቡን ከፊላትሉ ላሂሉ ብተመሳሳሊ ኣስትራዘኒካ እውን ሙሉእ ዓለም ነቲ ሳልሳይን ናይ መወዳእታን ውፅኢቱ ብሃንቀውታት ፅብዮ ዘሎ ዓይነት ክታበት እዩ ተመስግነ ካብቶም
ፓርላማ እስራኤል ከፈርስ አባላት ባይቶ በደምጽ ወሲኖም እትስጉምቲ ነት ህጀብ ስልጣን ዘሉ ለፍንታው መንግስት በመፍራስና በመርጫ ዘመርሒው አመንጎነት መንግስት ዘቆሙ ቀንድ ተናሐናህቲ ሰልፍታት አብ ጉዳይ ባጀት ምስም ማዕሲኢኖም ከምዘለው ይግለጽ ክብራ ተከታተልቲ ፈኖ ራዲዮ ቢቢሲ ንሎሚ ዘዳለና ዮ መደባት ነዚ መስል ኔሩ መሳዋሃዲ መደባት ሀብቶም ወልድ ዮሐንስ ኪላ ቴክኒክ ኦስካር ቡንጋ መሳኹም ዘምሰኹ ኃይሉ ሳህሌ ጽባህ አብ ተመሳሳሊ ሰዓት ብስተፈለዩ ትሕስቶታት ክንረኸቢና ደሓን ሕደሩ Thank you.